حجي ማህተም አይወሰደን ኣብ ግንባሩ ወይ ኣብ ኢዱ ኣዕድግ ኣይሸይጥ ግበርዎ ተባሂሉሲ ኣብዛ ዓዲ ስፔራ ይዝባል ካርድ እንድሕር ስፔራ ገይሮማ ወላ ከማን ተጠፊኣትካ ካርድኻ ሕጂ ከድካ ባንኪ ካርደይ ጠፊኣትንላ ተልካ ስፔራ እዮም ዝገብርዋ ካልእ ሰብ ከይዕድገላ ከይሸጠላ ይዓፅዋ ሽዕሽዕ ከምዚ ክግበርሲ ቀሊል እዩ ማለት እዩ ኣዕድግ ኣይሸይጥ ንክትገብሩ ሕጂ ريخ مودة قال جزي أبير بيجي يزفت سام قال وجن ورا وجن خوني لقيت عيسى كريستوس هراي وجن سي نيري يختبل تخليه ورا وجن مالت جن كم يجيروا يخون تلك حج تخيل وجن حج توراي متى كان آخر within seconds within minutes توراي متى كمان تلك زناي ماس ميديا زمن إذن الزمن زي زارة ولا وجن ورا وجن خون بزحات نحاسوت ممهران كموتي أميلو على الزيادة بزحات أمنت أبزينا نسحت نحاسوت تمرتي تماسا سالة تمرتي بروخات قل كرايست سنتر زي قبري نقويت يسوس كريستوس زي ما أكل تمرتي كريستوس زي ما أكل تمرتي أبحثو ملكت كتوتو لك قل السبكات تسمعه يسوس كم ما غرتي ذاته أمين يسوس قويتاي قال ملقتو بمولو سي بزعبا ناب يسوس زت أمت لي يزينا تعبي حتى حج ويس ناب سب زت أمتي ويون ناب جنزب زت أمتي مدراو ناب قال مدراو نجر زت أمتي تنصحفات كن كلهم بزعبا ينزاربا يلو قويتا يسوس كريستوس بأن هو ترغب مسيلكم تمرامرونا كلهم بزعبا ينزاربا everything talks about Jesus كله بزعبا قويتا يسوس كريستوس ناي مغلاص ጉዳይ لكم قدم حجي ناي سيف تاريخ تغليص الكادي اي تغلص الكان يبر تاريخ ناي قويتا يسوس كريستوس بك كابيت ابو ناب ግብጽ መጪ قويتا يسوس كريستوس ካብ ሰማይ كابيت ابو ناب ዓለም ይመጪ ስለይዲ ኣይኮነን ስለ ሕዋቱ ወላት ኣብ ዘካርያስ ዛረብ ኮሎስ እዚ አንታይ ዝኾንካ ኣበይ ተወጋእካ ይኽብልዎ እዮም ኢሉሲ أبيتهم زفكروني زتوقع كوي خبلو ميلو زتوقع أبيتهم زفكروني توقع كوي خبلي يسيفري سين about that نايوناس تاريخ نايقوي تايس كريستوس تا كم تي يوناس سلسة معلتن سلسة ليتن أبكب دا عساس قبرسو ودي سبكا هم قبري كبوي يلو why يوناس 3 days and nights غير تيلنا he tells about somehow about Jesus كنا قرالو تاريخ بروخات نبراهام زموتو غنشه بزمت إلي توهلا أبكن دي إيسا نقول تايس كريستوس مسالي أملاخ زدالو غنشه لنبر سبتسوينا عنا خمزي دحننا نو حتيات عرم زارحق غنشل سبا يكونن يلو يوحنس غنشل أملاخ ونجيل يوحنس عدا إسران حدا It tells all about Jesus قال እግዚአብሔር ብዛዕባ ጎይታ ኢየሱስ ክርስቶስ ይዛረብ አሜን ስለዚህ ሰንተር ናይ ኩሉ ነገር ናህና ኾን ደሎኻ ጎይታ ኢየሱስ ክርስቶስ ክብርና አምላኽ መንፈስ ቅዱስ ካ በዓብዩ መንፈስ ምስ መጻኻ ንዓይኻ ክብረኒ ኢሉ መንፈስ ቅዱስ ካ ጎይታ ኢየሱስ ክርስቶስ ይዝገልጸልካ አሜን ኩሉ ናህና ታሪኽካ ኣብ ኢየሱስ ይዘሎ ሓድሽ ጅማሬና ኣብ ኢየሱስ ይደሎ ክብርና አምላኽ ዳዓ ገዛርስ ካብ ዛዕባ ሓድሽ ህይወትካ ትርድኦን ኢየሱስ ክትርድኦ ዝጀመርካ አሜን ክርስቶስ ህይወትና ምዝግለጽካ ኢሉ ቃል እግዚአብሔር ንሕና ምስኡ ብክብሪ ክንግለጽ ኢና ህይወትና ምስኡ ዝተተሓዘ ስለ ዝኾነ ብሩኻት ለዚ ኣብዚ ግዜ እዚ ትጽቢትና ኣዝዩ መንፈስ ቅዱስ ይዕብዮ እግዚአብሔር ይመስገን ካብቲ ምድሓንሲ ካብቲ ሰማዕናሉ ግዜ ኣዝዩ ናባና ቀሪቡሎ ኢሉ ቃል እግዚአብሔር ሕጂ ኸሞ ኣዝዩ ኻቕ ክንብል ኢና ንሕና እግዚአብሔር ይመስገን ኣብዚ ዘመን እዚ ማለት እዩ በዓል አርቲፊሻል ኢንተሊጀንስ ገለመለ ሐዋርያት ከለው ኣይነበረን ብሩኻት ዘለና የዘመን ግን በቃ ቆብለኩም አለሁ ጎያለዋ ትራምፕ ኣብዝም ተመሪጹ ምስ ደየበስ እንታይ ልተዛሪብ አርቲፊሻል ኢንተሊጀንስ ንሕና ከም ንዕወት ተኣማመን ኢና ኢሉ ምክንያቱ ናይ ምዕዋት ጉዳይ ይጎይዮም ዘለው ኢለኩም ሓደ ይዝዕወት ምስተዓወተ ሽዑ ምስኡ ክትቃለስ ኣይትኽእልን ኢድካ መሃብ ጥራሕ ዲክታተር ኩን
أنا دبلوماسي ورا زمدنا مسكالوت هجرات يقبلي أيقبلني يبن أيوات أكل أيوات كت لا يتخلني أبزل لك يا مزرخ أخوالك أبزل لك يزرخ أخوالك دينو راشان يوكرين زغبرو دلو وجه راشا اتي بيز ناي واي فاي قال بمول واقع وين ناي يوكرين واي فاي قال كله ما يمخال ايكلني نيرو كابي وصدلو واي فاي له كلهم اولموست واي فاي له ام موبايل كابي زمصه كاب ساتلايت من زلققله بعل ايلون ماسك بك ابت زلو ناي نصا واي فاي يتقوم كابي from the satellite راشا قواتا صور يكلني نو حج انتاي زبلكم دلخو ازي ناي تكنولوجيكال ازي ناي ارتفيشال انتليجنس زغويو زلو ነገራት اموداታ ናብ ሓደ ነገር ንምንታይ ዓለም መን ይሩል ገብራ ንዓለም ዝቋጻጸራ መን ይትጉያ ስቋይ ዛቱ ዕብራዊ ዮሐንስ 13:4 እንታይ ዝብል ቃል ኣሎ መሲልኩም ንሳቶም ካ ነቲ አራዊት ስልጣን ስለዝሃቦ ነቲ አራዊቱን ነዛ አራዊት እዝስ መን ይመስሎ መን ከኽዋግኦ ይኽእል ክብሉ እዮም መን ይመስሎ ጥራሕ ዘይኮነስ መን ከኽዋግኦ ይኽእል ክትዋግኦ ይትኽእልኒ ኢኻ ማለት እዩ ክትዋግኦ ይትኽእልኒ ኢኻ ምክንያቱ ውግእ ምስ ይዋጻካኒ ሕጂ ናይ ቀደም እዚ ዝነበረ ብሚሳይል ኮንካ ትትኩሰላ ተረኻኽበላ ገለ እሱታት ዘብቃዓሉ ዘመን ኢና ንመጽእ ዘለና ሕጂ أكان الزلوا أبزلوا خينهم كم زرع خاقبلو ترحم شوالتو مخنياتو all technological information اللوا كتوجبروا له زخولو potential كالو بعد الآيات ولا بمنتهي تقتيلهم تلك خطفل تايتخلني حاجة you don't know بخايم زو calculation كولا خاي كلن نمنتهي كم جيرم ناي فنزويلا مرحس كابها جورو كابتو زلوا أمتيم أبا أمريكا إتيم أسر غيرهم مودلو تلك عندي بقى زخونا نجر كجبروهم زخول لترحم زعمنا حج مغنياتو حاجز تناي تكنولوجي زبها النجر كل نجارات access كستايجر أب تنبيت دانيال كوس حكمي أب تنبيت دانيال كان تايلو بزحت أراويت 4 عينات أراويت عندي توم كلهم بعلتي ليوبارد تي دبي ገለ ለው ሳቶም ዳሓለሁም ዝወጽ ሓደ ናይ መወዳእታ ዘመን እንስሳ ዝራእዩ ግን ታይሉ አስናውን ሓጺኒ ናድቀቀ ይዝኸይ ንኹሉ ነገር ደዳቅቅ እንዳድቀቀ ይዝኸይ ከምዚ ሃጓፍ አይገድፍኒ ቅድሚ ሕጂ ሃጓፋት ነይሪ ክትሞልቆሉ ትኽእል ነገራት አለ ሎሚ ግን ደይሙሉቕ ነገራት ዘመን ይመጽእ ዲኤንኤ ዝበሃል ኣሎ ናይ ዓይኒ ሕጂ በፂሖም ኣሎ ብዓይኒ ጥራሕ መን ይኸስኻ ናይ ምፍላጥ መጽኢሎ ገለ መጽኢሎ ሕጂ እናድቀቀ ይዝኸይድ ይዝብሎ እንስሳት ናይ መወዳእታ ታሪኽሞ እቲ ንእሽተይ ቀርኒ ዝበቁል እናድቀቀ ይዝኸይድ ኩሉ ደድቅቕ ይሱ ፉሊ እዚ ክብለክ ኣይከኣለን እቲ እንስሳ አንበሳኹም ድዩ እንታይ ክትፈልጦ ይትኽእልን ኢኻ ግን አስናኑ ሓጺን እንዳድቀቀ እግሩ ድማ እግሪ ናይቲ ምስሊ ድማ ዘሰይም ዳንኤል ብእንስሳ እንዲርዮ ነቡኮደነፆር ካ ብሓደ ምስሊ ናይ ሰብ ይርዮ ሕጂ እቲ ርእሲ ንስኻ ኢኻ ኢልዎ ነቡኮደነፆር ክትርጉመሉ ከሎ ዳንኤል بدحريو ناي بعل غريخ بدحريو ناي بعل ألكسندر ذا جريت أب أجرو مسبت حاجة نتايلو أجرو جن يلو أجرو يحجي كتاريف دول تأمني تفنكيلو زمت السويقة أجرو زدو عمقات سدوما ناي قوي تانا مدحننا نيس كريستوس من قست مالتي كبرنا أملاخيو عامل الساخة نزل عالم تنبر من قست يعني كم تجبريل ملاخ نماريام زبالة መንግስቱ ካ ንዘለ ዓለም ያዝበላ ንዘለ ዓለም ዝነብር መንግስቲ ንሱ ክብርና አምላኽ ኩለን መንግስታት አንበርኪኹ ዳዓሚኹ ንዘለ ዓለም ዝነብር መንግስቲ ዘለዎ ጎይታ ኢየሱስ ክርስቶስ ክብርና አምላኽ ኣብ ሰማይና ምድርም ኩሉ ስልጣን ተዋሂብኒ ከይዱ ኢሉ ሕጂ ሰባት ንኽድሕኑ ወንጌል ዝነገር ደሎ እምበር ክብሪ ኩሉ ዝወስዶ ጎይታ ነገስታት ምድርማ ክብሮም ኩሎም ኣብ ናኡ ከምጽዮም እዩ ሕጂ ኣብ እግሩ ግን እንታይ ኢልዎ እግሩ ግን እንታይ ኢልዎ ሓመድን ሓጺንን ኢልዎ እግሩ እንታይ ሓመድን ሓጺንን ሓመድ ሰብ ይዝውክል ሓመድ ኢኻ ናብ ሓመድ ክትምለስ ኢኻ ዝበሎ ንሰብ ሓመድን ሓጺንን ሓጺን ከንታይ ተልካ
أنا لو مخرج ده أخلو إذا بتحنا يزلنا ناي روبوت زمن زع روبوت تزارب حنت مصحف أب شودن سيلو شيء بحسر رخيبة رئاس ناي روبوت يلو سيداس جزية شعب زمتي سكور بين بباس تصنح لهم روبوت مسارح تخاخون يميل أو بقى مسارح تقصي بقى قطرات أو تي أبتسرح بقى شم تواهبو روبوت مسخاخونه يبل إذا سبب حصير جزء سكتريا قايد بلاك روبوت بزح نجار يزقبر دول حج هذا بنا حكمنا يسرح بنا حكمنا بتحسرح سرح مش دعي بعل رايلا لو أتوانا الله أستوكول ميفلني أبزل لنا مدهاني زهب روبوت أبغزه كوفي لله أبتأولا خوف زبل الروبوتي ساعات كا أكل كله ناي مدهانيتو ساعات كا أغيل له ناي مدهانيت عويله وسدوله شو تسيو مدهانيتي ولا تطوع على طوع قبل توت يهوا على الكا مدهانيت كابله شو تنحيدو بكيري ماي كاي ترسع ماي غير كاو ستيو ستي لك شو دحر دي وسيدو مدهانيتو وسدو يلون دحر دي وسيدو تليفون نعخدو لك روبوت مالتي مشموت مدهانيت هاي وسدنا لمو بما قد خات فتح دي خانات قداي تفتحني قبلك ترنيا هونكا تليفون نابخا تبصيح مالتي سخان دحر دي مليس كالو كالاي ترنيالو نت كالاي ترنيالو وللو وون فتحينا إلكا يس بل واي تتوغلو يغني الليل يا عصا هكا جي قال يوم نخدم نورنا مدهانيت كنبا أين خدم كوينا حج مالتي مانيش قبرو دي خاطب هايلم تفتينهم بقى مانيش قبرو قبلو يوسدو بقو غيرهم قال بقى هجي بقى مدهانيت راح سدزدليب نبره مدهانيت بقى تروبوت على غوزوم سيدبو سخا مدهانيت مسودو مصيخا نتروبوت راح مدهانيت تمولو ميديسن تمولو واي ورح ملو بحل بالكا مالتي حج انتايو اذا سيمبل إنا نزارب دلنا اتنا أتو دلنا ناي عالم سيستم جن أزيو complicated أزيو تراقة نهوني زخيد مالتي حج بكل نجار مالتي إذا نورمال كمبيوتر مجمّر يز تسرح زمازوا بعد اليوم ناي منهم ستيف جونز قال زبالو نورمال زمازوا ناي قدمسي أبي حجي انت عينت معبالي بتصح دول تيلكا بتعم يزقر بايزوي ناي مجمّر لابتوب كنديا تشيطا إلكم أب جوجل بعلكم أنتيهم رايوا لابتوب مجمّر مستسرحتي كندي تشيطا كمبيوتر إلكم بعلكم رايوا كندي تشيطا ناي مجمّر واغا زوطلا تشتت 696 نتو 66 سنتي يا تشيطا نمنتا تيلكا باك علامه كل بعلامه يزقبر قطر تعراويت كخندي بلنا قال እግዚአብሔር ራዕይ ዮሐንስ 13 696 قطر سب بشال شيء معلتي تفت سب املاخ ده يقول بقى سبي كل ነገር ዝቀብ ሕጂ ነገራት ኩሉ ናምታይ ዝኸይድ ናብ መወዳእታ ገጽ ይዝፈተን ጴጥሮስ ንምንታይ ጽሒፎ ነቲ ጉሩ ሓሳባትኩም ሲ ከነቃቅሖ ክብርና ኣምላኽ ጉሩ ሓሳብና ከነቃቃሕ ይግባእ ክርስቲያን ናይ ሰማይ ነገር ይጽበ ብሩኻት ኣሜን ይጽበዮ ሰማያዊ ነገር ኣሎ ወይ ሃገሩ ኣብ ሰማያት ህይወቱ ኣብ ሰማያት ተሰዊራ ደላ ባዕቢ ኣምድር ዘድለይካ ነገር መንግስት ኣምላኽ ጽድቁ እንድላ ካለ ኩሉ ይውሰኻል ናይ መንግስቱ ነገር ተሓስብ ከላ ምጻት መንግስትኻ ትምጻእ ዝብል ህይወት ክልወካ ከሎ እዩ ኩሉ ነገር ካኻ ዝመልእ ኩሉ ነገር ምክንያቱ እቲ ዝዓበየ በረኸት ክተርፈካ ይደልየን እግዚአብሔር ኮብኪቡ ናብ ዝርድኢት ዝኸዕብየካ ይዝደሊ ናይ ጎይታ ነገር ሐዋርያት ክንሪኦም ከለና መጀመርያ ጎይታ ኢየሱስ ክርስቶስ ክምህሮም ከሎ
بزعبان انتاي نبلع انتاي نستي انتاي نخدم قلهم ጭنقوا نيرب او ወንጌላት رايوم يخ دحر ومنفس قدس مس ورده مو خا بزح اب ጎይታ مس صنحو ام ملእክتታቶም ክጽሕፉ ከለው ግን ኣብ ምንታይ ማተውኪሮም ተልኩም ኣብ ምጻት ማተውኪሮም ዋይ ማቹር ኮይኖም ማለት ማቹር ክርስቲያን ብዛዕ ምጻት ይዛሐስ ብሩኻት ንዓለም ሰግራይ ብርዲት ይሰግራ ብብርሃን ይሰግራ ንዓለም ማለት ክብርና አምላኽ ይኹን ናይ ምጻት ናይ ራፕቸር ስፒሪት ኮ ዝወርሶ ማለት እሱ እንዳወረሰ ይዝመጽ ኣብዛ ዓለም ዚያስ ትጽቢት ዘይብሎም ብዘይ አምላኽ ከም ዝነበርኩም ዘክሩ ኢሉ ኣብ ኤፌሶን ዲያደላ ኣብ ሮሜ ዛጋል ዚያ ረኺብኩም ባሕራይ ፖስት ግበርዋ ትጽቢት ዘይብሎም ዝብላል ትጽቢት ዘይብሎም ነይሩ ሕጂ ግና ትጽቢት ኣለና እግዚአብሔር ይመስገን ተመሊሰ ክመጽ ናብታ ኣነ ዘለኹኻ ኮስደኩም ኢሉ በቃ እዚ ብዛ ዓለም ነሪኦ ብሙሉ ትርምስ አምላኽ ዛ ዓለም ዚያ ተባሂሉ ዘሎ እንታይ ዝብለና ጎይታ ብምጽአቱ ኣብቲ ቃላይ ሓው ክድርብዩ ንዑ ንመላእኽቱ ተዳለወሎም ቦታ ኣሎ ሰይጣን ግን ሕጂ እንታይ ሓሳቡ እንታይ ሰራርሑ ተልካ ኩሉ ሓሳብካ ምድራው ኾን ይዝደል ብምሕዳስ ሓሳብኩም ተለወጡ እምበር ነዛ ዓለም ዚያ ነዛ ዓለም ክብል ከሎ ኩሉ ግዜ ቃል እግዚአብሔር ሓንቲ ብርሃን ከሪአኩም ሲ ነዛ ዓለም ዚያ ክብል ከሎ ብመንጽርታ ትመጽእ ዓለም ናይ ጎይታ ኢየሱስ ክርስቶስ ዓለም እዩ ዝዛረብ ነዚ ዓለም ዚያ ካል ዓለም ኣላ ማለት ብምሕዳስ ሓሳብኩም ተለወጡ እምበር ነዛ ዓለም ዚያ ኣይትምሰልዋ እዩ ምክንያቱ ንሕና ናይቲ ሓንቲ ዓለም ክብርና አምላኽ from the other planet ይኸስኻ ወላ ረድኤትና ካብ ተሓደ ዓለም ይዝመጽእ ካብ ረድኤትና ካብ ሰማያት ይዝመጽእ ወላ ንኢየሩሳሌም ስንታይ ሓዳሽ ኢየሩሳሌም ድማ ከም ንመርዓውያ ዝተሰለመት ክስታይ ኮይናስ ካብ ሰማይ ክትወርድ ከላ ረኣኹ ኢሉ ብራእይ ዮሐንስ በቃ ብኢድ ዘይተገብረት ብኢድ ዘይተገብረ ከተማ ብእግዚአብሔር ዝተገብረ ወርቂ ኣብ መሬት እንታይ ኣብ ክሳድ ኣብ ኢድ ኣብ እዝኒ ወረብ ርእሲ ዲብ ኣብ ርእሲ ወርቂ ክግበር ኣይራኹም እዮም ዝመርዓታት ገለመለ ወርቂ በቃ ወርቂ ላዕሊ ኣብ ላዕሊ ኣብ ታትመጽ ኣብ ሰማይ ወርቂ ምንታይ ጎደናታታስ እንታይ ኢሉ ኣብ እግሪ ወርቂ ትቺፓስቲ ንዓና ብዝርዳእና ማለት ኣብ እግሪ ክብርና አምላኽ ጎደናታት ድርገጽ ክብርና አምላኽ ሕጂ እዚ ተስፋ እዚ ንዓና ከጸናናሐና ኣለዎ ብሩኻት አሜን በዓብዩ ጎይታ ኢየሱስ ክርስቶስ ኣለዎ አሜን ሄቨን ዝገብሮ መን ይበሉን ጎይታ ኢየሱስ ክርስቶስ ብርሃና የድልያን ኢሉ ትገንሸል ባዕሉ ብርሃና he himself is the light ዘይጠፍእ ብርሃን እሱ ብርሃና ክብርና አምላኽ ሕጂ በዘን ቃላት እዚአን ስንታይ ግበሩ ኢሉ ቃል እግዚአብሔር ነንሕድኩም ተጻናኑ ክብርና አምላኽ እዚ ተስፋ ዘይብሉ ሰብ ብጣዕሚ ዘደንግጽ ወንጌል ዘይብሉ ሰብ ኢየሱስ ዘይብሉ ሰብ ክነግረኩም ብጣዕሚ ዘደንግጽ ብንታይ ዘደንግጽ መሲልኩም ደይት ጠፍእ ነፍሲ ያደላቱ ጠፊ ከይጠፍኻ ደይት ጠፍእ ነፍሲ ያደላቱ ሰብ ማለት ነፍሱ ይትጠፍእነ ታትንፋስ ትባል እግዚአብሔር ይቦ አቡና ዲን ተራኺቦም ገለ ኦኬ ግን ትንፋስ ከምጪ በኾም ትንፋስ ከምጪ ይክእሉነ ትንፋስ ናይ ሰብ ካብ እግዚአብሔር ስጋ ናብ ሐመዱ ነፍስኻ ናብ ተዋሃቢያ ይዝብል ናብ ተዋሃቢያ ነፍሲ ናይ እግዚአብሔር ያ ብሩኻት that's why ቃል እግዚአብሔር ዝድሕና ነፍሳት ድማ ኣብ ጸጽባሕ ይውስኽ ነበረ ዝብለና ብነፍሳት ይዛረብ ቃል እግዚአብሔር ክዛረብ ከሎ ተስተውዒልኩም ዝድሕና ነፍሳት ድማ ኣብ ጸጽባሕ ኣብቲ ሕብረት ይውስኽ ነበረ ይብለና ነፍሲ ናይ እግዚአብሔር ያኮ ነፍሲ ባይ ፕሮዳክት ናይ ሴክሹዋል ኢንተርኮርስ ክትኮን ኣይትኽእልን ክትመጽእ ይትኽእልን ያ ነፍሲ ብኾም ናይ ሰብ ነፍሲ ይዛረብ ደሎ ነፍሲ ናይ እግዚአብሔር እፍ ወለሉ እሞ ህያው ነፍሲ ኮነ ብለና ክብርና አምላኽ ስለዚ ሰብ እንድሕር ጎይታ ዘይብሉ ነፍሲ ስለ ዘላቶ ደይትጠፍእ ነፍሲ ስለ ዘላቶ ኣዝዩ ዘደንግጽ ወላ ገሃነብ ክነግረኩም ንሰብ ኣይዳለዎን እግዚአብሔር በቃ ምእዛዝ ስለ ዝኣበይ ነቶም ዘይፈርሕዎ ነቶም ወንጌል ዝኣበይዎ ንወዱ ሪጀክት ዝገበርዎ በቃ ኩሉ ነገር እምብል ዝበልዎ ኣይንደልን ኢና ዝበልዎ እንታይ ዝብለና ቃል እግዚአብሔር ኪዱ
نابتي نسيطانن نملاختون زتدالولو يزبل جهنم فولتيج ناتو سقاي نسب زتدالو يكون ازيو هاي فولتيج زي موت حسقات دلوي سغاسب نديدو ايودانياو نمندا بقى نزل عالم زندد فولتيجتي بقى قطعنا እግዚአብሔር ንሰይጣንን ንመላእክቱን ይሉ ዘዳለው ወይሱ ናው ይዘኸይድ ደሎ ሰብ ማለት ነው ቢኒት እዚ መቸም እንደ ጎይታ ሲስከ በቃ ጎይታ ይርዳና ወንጌል ዘአክል ሒዝናሲ ካባይ ጀሚርካ ማለት ይብሩኻት ናይ ሰብ ናይ ሞትን ናይ ሕየትን መልእክቲ አባና ደሎ ናይ ዘላለም ደረጃ ይዛረብ ደሎ ንሕና ሲሉ ነቶም ካሞት ናሞት ነትዮም ካልኦት ድማ ካብ ህይወት ናብ ህይወት ዘሳግር ማዕዛ ክርስቶስ ይናይሉ ብዘይ ጠቅም ነገር ኣብዘይ ጠቅም ነገር ክስታያት ክኾን ከሎ ክትጻወሮ ከብደካ ማለት ካለ መልእክትን ከለና ዓብ መልእክትታት ከለና ብዝደቀቀ ነገራት ክስታይ ክትከውን በቃ ከምዚ ኣይተሓዝን በዓለም ኢሎም ዘመሩ ኣይተሓዝን እስካ ድበሎም ማለት እግዚአብሔር ይመስገን ጎይታ ይርዳና ጸጉ ይብዛሕልና አሜን